ኣኽብሮታዊ ሰላምታና ንዓኻትኩም ንኽቡራት ተኸታተልትና ይኹን። ርሑስ ቅንያት ሓድሽ ዓመትን በዓለ ልደትን ንኹልና እናተመነና፣ ናብ ናይ ሎሚ ዜናታት ስፖርት ክንሰግር ኢና። ሰዓቡና። ሓድሽ ኣሰልጣኒ ሸፊልድ ካብ መዝነቱ ተባሪሩ። ሓድሽ ኣሰልጣኒ ክለብ ሸፊልድ ብምዃን ኣብ ወርሒ ሕዳር መዝነት ዝተዋህበ ቶኒ ፑሊስ ካብ መዝነቱ ከም እተባረረ መርበብ ሓበሬታ ዴይሊ ሜል ኣፍሊጣ። እቲ ካብ መዝነት ኣሰልጣንነት ሸፊልድ ኣብ ውሽጢ 45 መዓልታት ተባሪሩ ዘሎ ወዲ 62 ዓመት እንግሊዛዊ፣ ነታ ኣብ ሰደቓ ፕሪምየር ሊግ 2 ነጥቢ ኣዋህሊላ ኣብ መጨረሻ ደረጃ ማለት ኣብ መበል 20 ተሰሪዓ ዘላ ክለብ ብዝግባእ ክኣልያን ኣብ ዓወት ከሕኩራን ብዘይምኽኣሉ ከም ዝኾነት እዩ ዝሕበር። ተወላዲ ዌልስ ቶኒ ፑሊስ ካብ ወዲ 19 ዓመት ጀሚሩ ምስ ምስልጣን ኩዕሶ እግሪ ዝተሓሓዝ ሞያታት ከም ዘለዎ እኳ ተተገለጸ፣ ኣሰልጣኒ ሸፊልድ ኮይኑ ኣብ ዘካየዶም 10 ግጥማት ግና ኣብ ሸውዓተ ዘሕፍር ስዕረት ቀሲሙ ክፋኖ እንከሎ፣ ኣብ ክልተ ማዕረ ወጺኡ፣ ኣብ ሓደ ድማ ከም ዝተዓወተ እዩ ዝግለጽ። ፑሊስ ናይ ቅድም ኣሰልጣኒ ሸፊልድ ዩናይትድ ዝነበረ እንግሊዛዊ ወዲ 41 ዓመት ጌሪ ሞንክ ተኪኡ ናብ መዝነት ምስልጣን ዝመጸ ክኸውን እንከሎ፣ ኣብቲ ሓድሽ ኣሰልጣኒ ኮይኑ ዝተመዘዘሉ ኣጋጣሚ ንክለብ ሸፊልድ ካብቲ ዘላቶ ስዕረት ኣውጺኡ ናብቲ ኣብ ፕሪምየር ሊግ ዝነበራ ናይ ቀደም ክብራ ክመልሳ ምዃኑ እዩ ቃል ኣትዩላ ነይሩ። ይኹን እምበር ኣይኮነንዶ ናብ ናይ ቀደም ክብራ ክመልሳሲ፣ እታ ክለብ ዘሕፍር ስዕረትን ውርደትን ተሰኪማ ካብታ ንፕሪምየር ሊግ ብ32 ነጥቢ እትመርሖ ዘላ ሊቨርፑል ብ30 ነጥቢ ድሒራ 2 ነጥቢ ጥራይ ሒዛ ኣብ ናይ መወዳእታ ደረጃ ክትስራዕ እዩ ገይርዋ ዘሎ። ኣስታት 720 ሚልዮን ዶላር ርእሰ ማል ከም ዘለዎ ዝንገረሉ ወናኒ ክለብ ሸፊልድ ዝኾነ ታይላንዳዊ በዓል ዋኒን ዴይፎን ቻንሲሪ ኣብ ዝሃቦ ሓበሬታ፣ ቶኒ ፑሊስ ኣመዝጊብዎ ዘሎ ውጽኢት ካብቲ ትጽቢት ዝተገበረሉ ንታሕቲ ስለ ዘንቆልቆለ፣ ካብ መዝነቱ ከባርሮ ከም ዝወሰነ ኣፍሊጡ። እቲ ኣብ ዓለም ብምፍራይ ቱና ዓሳ ብቐዳምነት ዝስራዕ በዓል ዋኒን ኣስዒቡ፣ ደረጃ ክለቡ ንምምሕያሽ ኣብዘን ተሪፈንኦም ዘለዋ ፍርቂ ዓመት ዝከኣሎ ከም ዝጽዕር ብምግላጽ፣ ሓድሽ ኣሰልጣኒ ክቖጽር ከም ዝወሰነ ሓቢሩ። ካብ ደረጃ ፕሪምየር ሊግ ናብ ደረጃ ሻምፒዮንሺፕ ምውራዳ ከም ዘይተርፋ እትግለጽ ዘላ ክለብ ሸፊልድ፣ ሕጂ እውን ካብቲ ዘላቶ ዓዘቕቲ ስዕረትን ውርደትን ንኽትገላገል ብዝቐልጠፈ ሓድሽ ኣሰልጣኒ ክትቆጽር ምዃና ኣብ ዝንገረሉ ዘሎ እዋን፣ ኣብ ዓውዲ ምስልጣን ተመክሮ ከም ዘለዎ ዝንገረሉ ፖርቱጋላዊ ጆዜ ሞራይስ ሓደ ካብቶም ሓድሽ ኣሰልጣኒ ሸፊልድ ክኾኑ እዮም ተባሂሉ ብቐዳምነት ተሰሪዑ ዘሎ ከም ዝኾነ ተሓቢሩ። ዛጊት ንክለባት ቸልሲን ባርንስሌይን ኣሰልጢኑ ከም ዘሎ ዝንገረሉ ወዲ 55 ዓመት ጆዜ ሞራይስ፣ ምስ ጆዜ መሪኖ ብምዃን እውን ኣብ ምስልጣን ክለባት ኢንተር ሚላንን ሪያል ማድሪድን ከም እተሳተፈ እዩ ዝንገረሉ። ኣሰልጣኒ ኮይኑ እንተ ደኣ ተመዚዙ ድማ፣ ብዘለዎ ተመክሮን ክእለትን ነታ ክለብ ካብቲ ዘላቶ ደረጃ ገለ ለውጢ ከምጽኣላ ከም ዝኽእል እዩ ዝንገረሉ ዘሎ። እዚ ይኹን እምበር፣ ብስእነት ባጀት እትሳቐ ዘላ ክለብ ሸፊልድ፣ ኣብዚ ሰሙን እዚ ኣብ ዝኽፈት መስርሕ ምስግጋር ተጻወትቲ፣ ብሰንኪ ሕጽረት ባጀት ዝደለየቶም ኣሰልጠንትን ተጻወትትን ካብ ምቑጻር ጸገማት ከጋጥማ ምዃኑ እዩ ብኣጋ ተገሚቱ ዘሎ። ኣርሰናል ንዲየጎ ኮስታ ኣብ ራዳራ ኣእትያቶ። ናብ ታሕተዋይ ዲቪዥን ከይትወርድ ኣብ ስግኣት እትርከብ ኣርሰናል፣ ነቲ ምስ ኣትለቲኮ ማድሪድ ፈጺሙ ሕጉስ ከም ዘየለ ዝንገረሉ ዘሎ ስጳኛዊ ኣጥቃዓይ ዲየጎ ኮስታ ኣብ ወርሒ ጥሪ ንምፍራም ተዳልያ ምህላዋ ሓያለ ማዕከናት ዜና ስፖርት ዓዲ እንግሊዝ ይሕብራ ኣለዋ። ኣርሰናል ነዚ ወዲ 32 ዓመት ብሉጽ ናይ ቸልሲ ኣጥቃዓይ ዝነበረ ተጻዋታይ ንምፍራም ድሌት ተርኢ ዘላ፣ እቲ ተጻዋታይ ኣብ ኣትለቲኮ ማድሪድ ተሪፍዎ ዘሎ ናይ 6 ወርሒ ውዕል ክስረዘሉ ኣብ ሰሙን እዚ ድሕሪ ምሕታቱ እዩ። በዚ ድማ እዛ ሰሜን ለንደናዊት ክለብ ንኩነታት ኮስታ ብቐረባ ትከታተሎ ከም ዘላ እተን ማዕከናት ዜና ወሲኸን ሓቢረን። ንወሰንቲ ተጻወታ ናብተን መቐናቕንታ ዝኾና ክለባት ስጳኛ ናይ ምሻጥ ፖሊሲ ከም ዘይብላ ዝንገረላ ኣትለቲኮ ማድሪድ፣ ንኮስታ ናብ ኣርሰናል ከተፋንዎ ከም እትኽእል ዘእንፍት ሓበሬታ እውን ይናፈስ ኣሎ። ኣርሰናል ብዘይካዚ ንኣከፋፋሊ ሴቪያ ጆዋን ጆርዳን ብ32 ሚልዮን ፓውንድ ንምፍራም ትጽዕር ከም ዘላ እውን ተሓቢሩ። ኣብ ከቢድ ጸቕጥን መዋጥርን ዝርከብ ኣሰልጣኒኣ ኣርቴታ፣ ኣብ መስመር ምክፍፋል እታ ጋንታ ከም ሕዱር ሕማም ኮይኑ ዝቕጽል ዘሎ ጸገም ንምፍዋስ፣ ነዚ ወዲ 26 ዓመት ስጳኛዊ ተጻዋታይ ዓይኑ ኣውዲቑሉ ከም ዘሎ እዩ ዝግለጽ ዘሎ። ኣብዚ ናይ ሎሚ ወቕቲ ጸወታ ጥራይ ንሰቪያ 15 ሸቶታት ከመዝግበላ ክኢሉ ዘሎ ጆርዳን፣ ናብ ኣርሰናል ምስ ዝመጽእ ንኣጥቃዕታ ጋንታ ብዙሓት ንሸቶ ዝኾና ኳዕሳሱ ክኽሽነሎም ዓቕሚ ከም ዘለዎ እዩ ሚኬል ኣርቴታ ዝኣምን። ዋላ እኳ ሴቪያ መልቀቒ ዋጋ ናይዚ ተጻዋታይ 55 ሚልዮን ፓውንድ ምዃኑ ክትገልጽ እንተጸንሐት፣ ሕጂ ግን ብትሕቲ ዝተጠቕሰ ዋጋ ክትሸጦ ድሌት ኣርእያ ከም ዘላ ዴይሊ ሜል ሓቢራ። በዚ ኸኣ ኣርሰናል ነዚ ብሉጽ ተጻዋታይ ክትዕወተሉ ሰፊሕ ተኽእሎ ከም ዘለዋ እታ ጋዜጣ ወሲኻ ኣመልኪታ። ኣርሰናል ብዘይካዚ ኣብ ልዕሊ ኣከፋፋላይ ኖርዊች ኤሚሊያኖ ቡንዲያ፣ ኣከፋፋላይ ቦሩስያ ዶርትመንድ ጁልያን ብራንትን ናይ ማእከል ሜዳ ተጻዋታይ ባርሴሎና ሪኪ ፑግን እውን ተገዳስነት ኣርእያ ከም ዘላ ይሕበር ኣሎ። በንጻሩ ድማ ንኣከፋፋሊ ሊዮን ሆሳም ኣወር ንምፍራም ዝነበራ ድሌት ኣዋዲቓቶ ከም ዘላ ዝተፈላለዩ ጸብጻባት ይሕብሩ ኣለዉ። ኣርሰናል ኣብ ፕሪምየር ሊግ ዛጊት ኣካይዳቶ ካብ ዘላ 15 ግጥማት ሓሙሽተ ግዜ ጥራይ እያ ዓወት ከተመዝግብ ክኢላ ዘላ። በዚ ኸኣ 17 ነጥቢ ጥራይ ብምውህላል ኣብ መበል 15 ደረጃ ተሰሪዓ እትርከብ። እዚ ይኹን እምበር ዝሓለፈ ሰሙን ኣብ ልዕሊ ቸልሲ ዘመዝገበቶ ናይ 3 ብ1 ድሙቕ ዓወት ኣብዚ ሓድሽ ዓመት ነቲ ተሪፍዋ ዘሎ ግጥማት ናብ ረብሓኣ ብምውዓል ንጓሂ ደገፍታ ክትድብስ ድርኺት ክፈጥረላ ከም ዝኽእል እዩ ዝግለጽ ዘሎ። ኤቨርተን ብውሳነ ፕሪምየር ሊግ ተቖጢዓ። ፕሪምየር ሊግ እንግሊዝ ዝሓለፈ ሶኒ ምሸት ኣብ መንጎ ማንቸስተር ሲቲን ኤቨርተንን ክካየድ ተመዲቡ ዝነበረ ግጥም ብሰንኪ ኣብ ተጻወቲ ማንቸስተር ሲቲ ዘጋጠመ ለብዒ ቫይረስ ኮሮና ክስረዝ ከም ዝወሰነ ይፍለጥ። በቲ ውሳነ ዝተናደደት ኤቨርተን ድማ ፕሪምየር ሊግ ዘሕለፎ ውሳነ ግሉጽነት ዝጎደሎ ምንባሩ ብምሕባር ግልጺ ዝኾነ መብርሂ ክህበሉ ሓቲታ። ኣብ ፕሪምየር ሊግ ናብ ሳልሳይ ደረጃ ክትሓኩር ክኢላ ዘላ ኤቨርተን፣ ነቲ ኣብ ሜዳኣ ከተእንግዶ ተሓሲቡ ዝነበረ ግጥም ንኽትዕወተሉ ልዑል ምድላዋት ኣካይዳ ከም ዝነበረት ብምጥቃስ፣ እቶም ኣብ ስቴድዮም ጉዲሰን ተረኺቦም ንኤቨርተን ክድግፉ ተዳልዮም ዝነበሩ 2000 ተዓዘብትን ኣብ መላእ ዓለም ዝርከቡ ሚልዮናት ደገፍትን በቲ ውሳነ ክጉድኡ ምኽኣሎም ዘሕዝን ምዃኑ ገሊጻ። ፕሪምየር ሊግ እንግሊዝ ሰለስተ ካብ ተጻወትቲ ማንቸስተር ሲቲ ማለት ጋብሪኤል ጂሰስ፣ ካይል ዎከርን ሓላሉ ዳት ኤደርሰንን ብኮቪድ-19 ድሕሪ ምልካፎም ኣብ ኣጋ መወዳእታ ሰዓት ነቲ መደብ ጸወታ ሰሪዝዎ። ኣብ ፈለማ ሰሙን ናይዚ ወርሒ እዚ እውን ሓሙሽተ ተጻወትትን ክልተ ኣባላት ስታፍን ኒውካስል በቲ ቫይረስ ድሕሪ ምልካፎም፣ ኒውካስል ምስ ኣስቶን ቪላ ከተካይዶ ተሓሲቡ ዝነበረ ግጥም ክስረዝ ከም ዝተገብረ ኣይርሳዕን። ብመሰረት ሕጋጋት ፕሪምየር ሊግ፣ እተን ዝገጥማ ጋንታታት ነፍሲ ወከፈን ሓላሉ ዳት ዝርከቦም 14 ጥዑያት ተጻወትቲ እንተ ደኣ ሃልዮመን፣ እቲ ግጥም ክስረዝ ኣይክእልን እዩ። እዚ ይኹን እምበር፣ ኤቨርተን እቲ ውሳነ ፍትሓዊ ኮይኑ ከም ዘይስምዓን ንማንቸስተር ሲቲ ዘርብሕ ምዃኑ እምነት ከም ዘለዋን እያ እትኸስስ ዘላ። ኣብ መሳልል ፕሪምየር ሊግ መበል ሻምናይ ደረጃ ሒዛ እትርከብ ማንቸስተር ሲቲ፣ ካብ በዓል ክሪስማስ ንደሓር በቲ ቫይረስ ናይ ዝተለኽፉ ቁጽሪ ተጻወትታ ሸውዓተ በጺሑ ከም ዘሎ እዮም ዝተፈላለዩ ምንጭታት ዝሕብሩ ዘለዉ። እቲ ኣብ ተጻወትታ ብሃንደበት ክላባዕ ዝጀመረ ቫይረስ፣ መበገሲኡ ዝሓለፈ ሰሙን ናብ ሰሜን ለንደን ተጓዒዛ ምስ ኣርሰናል ዘካየደቶ ግጥም ካራባኦ ካፕ ክኸውን ከም ዝኽእል እያ እትጥርጥር። ኣብዚ እዋን ከም ዝውሸብ ተገይሩ ዘሎ ተጻዋታይ ኣርሰናል ጋብርኤል ማጋላስ ለኪምዎም ክኸውን ከም ዝኽእል እውን ኣፋ መሊኣ ክትዛረብ ጀሚራ ኣላ። ኮይኑ ግና ኣርሰናል እዚ ኣብ ክለብ ማንቸስተር ሲቲ ተኸሲቱ ዘሎ ለብዒ ኮሮና ምስ መልከፍቲ ብራዚላዊ ተኸላኻላያ ጋብርኤል ምትሕሓዝ ክህልዎ ከም ዘይክእል ኣነጺራ ኣላ። ማንቸስተር ሲቲ ዝመጽእ ረቡዕ 6 ጥሪ ምስ ማንቸስተር ዩናይትድ ዝጽበያ ዘሎ ግጥም ፍርቂ ፍጻሜ ካራባኦ ካፕ እውን ንኻልእ ግዜ ክሰጋገረላ ትጽበ ኣላ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ሓያለ ካብ ተጻወትቱ ብኮሮና ተለኺፎሞ ብምህላዎም፣ ምስ ማንቸስተር ዩናይትድ ዝጽበዮ ዘሎ ግጥም ፍርቂ ፍጻሜ ዋንጫ ካራባኦ ካፕ ብሰንኪ ኮሮና እንተዘይተሰጋጊሩ፣ ተጻወትቱ ሓውዮም ክምለስዎ ዕድል ስለ ዝረኽቡ፣ ካብ ዋንጫ ካራባኦ ካፕ ምግላፍ ክድሕኑ ከም ዝኽእሉ እዮም ተዛሪቡ ዘሎ። ብዘይካዚ ቸልሲ ኣብ ሳልሳይ ዙር ኤፍኤ ካፕ ምስ ክለብ ሞርካምበ ተታሒዙላ ዝነበረ መደብ ጸወታ፣ ብሰንኪ ኣብታ ኣብ ካልኣይ ዲቪዥን እትጻወት ክለብ ዝተኸሰተ ለብዒ ኮሮና ከም ዝተሰረዘ ክፍለጥ ተኻኢሉ ኣሎ። የርገን ክሎፕ ብውጽኢት ኣንጻር ዌስት ብሮም ስግኣት ይሓድሮ። ዝሓለፈ ሰንበት ሊቨርፑል ኣንጻር ዌስት ብሮም ኣብ ዘካየደቶ ግጥም ፕሪምየር ሊግ ብናይ ማዕረ ውጽኢት ድሕሪ ምፍልላያ ዘይተሓጎሰ ኣሰልጣኒ ሊቨርፑል የርገን ክሎፕ፣ ተጻወትቱ ነቲ ግጥም ክዕወትሉ ነይርዎም ክብል ተዛሪቡ። ዋንጫ ፕሪምየር ሊግ ክጭብጥ ኣብ ቅድሚት ተሰሪዑ ዝምርሽ ዘሎ ክሎፕ ኣስዒቡ፣ በቲ ውጽኢት ኣዝዩ ከም ዝፈርሐ ብምግላጽ፣ ተጻወትቱ እውን በቲ ውጽኢት ከም ዝተቖጥዑ ኣረዲኡ። ኣብ ሰደቓ ፕሪምየር ሊግ ብ32 ነጥቢ መሪሕነታ ኣደልዲላ ዘላ ሊቨርፑል፣ ኣብ ነፍሲ ወከፍ እተካይዶ ግጥም ናይ ሓባር ዓወት ከም ዘየዋጽኣ እዩ ኣሰልጣኒኣ ክሎፕ ብተደጋጋሚ ዝሕብር። ኣንጻር ዌስት ብሮም ኣብ ሜድኦም ዝገበርዎ ግጥም ድማ ሓደ ካብቲ ካብ ኢዶም ዘምለጦም ዓወት ምንባሩ ብምምልካት፣ ኣብ መጻኢ ከምዚ ዓይነት ዕድል ከባኽኑ ከም ዘይብሎም ኣገንዚቡ። ልክዕ እዩ፣ ተጻወትተይ ነቲ ጸወታ ብዝግባእ ኣይተቖጻጸርዎን ነይሮም። ጽቡቕ ስለ ዘይተጋጠሙ ከኣ ብዓወትና ክዛዘም ኣይከኣለን። ስለዚ ጽዋእ ፕሪምየር ሊግ ክንዓትር እንተ ደኣ ኮይኑ፣ ዕድላት ክንከስር ዘይኮነስ ጽቡቕ ጸወታ ኣርኢና ክንዕወት እዩ ዘለና ክብል እቲ ዋንጫ ፕሪምየር ሊግ 2020 ዝዓተረ ኣሰልጣኒ ገሊጹ። ተወሰኽቲ ዜናታት። ኣብዚ መስኮት ምስጋር ተጻወትቲ ንኽኽፈት ሰለስተ መዓልታት ጥራይ ተሪፍዎ ዘሎ ግዜ ብዙሓት ክለባት ቁመንአን ንምድልዳል ዘኽእልወን ተጻወትቲ ንምዕዳግን ዘየድልይወን ተጻወትቲ ድማ ናብ ዕዳጋ ንምውራድን ኣብ ምሽብሻብ እየን ዝርከባ። በዚ መሰረት ቸልሲ ምስ ኣሰልጣኒኣ ፍራንክ ላምፓርድ ክሳነ ብዘይምኽኣሉ መንበር ተቐየርቲ ንዘማሙቕ ዘሎ ማርኮስ ኣሎንሶ ናብ ዕዳጋ ከተውርዶ ተዳልያ ኣላ። ኣትለቲኮ ማድሪድ ድማ ነዚ ወዲ 30 ዓመት ተኸላኻላይ ብልቓሕ ምስኣ ንኸተጻውቶ ምስ ቸልሲ ዝርርብ ጀሚራ ኣላ። ድሮ እውን ኣብ ስምምዕ ክትበጽሕ ተቓሪባ ከም ዘላ ይሕበር ኣሎ። ባርሴሎና ገጢምዋ ዘሎ ፊናንሳዊ ሕጽረት ንምፍዋስ ንኣርባዕተ ካብ ተጻወትታ ክሸይጥ ምዃና ኣፍሊጣ። በዚ መሰረት ሳሙኤል ኡምቲቲ፣ ሪኪ ፑግ፣ ጁኒየር ፊርፖ ከምኡ ድማ ካርሎስ ኣለነ እቶም ናብ ዕዳጋ ዝወርዱ ተጻወትቲ ምዃኖም ተፈሊጡ ኣሎ። ሳሙኤል ኡምቲቲ ኣብ 2018 ናብ ማንቸስተር ዩናይትድ ብኣስታት 50 ሚልዮን ፓውንድ ክሰጋገር ተሓሲቡ ዝነበረ ተጻዋታይ ኮይኑ፣ ሕጂ ግን ጋንትኡ ብ11 ሚልዮን ፓውንድ ክሸጦ ድልውቲ ምህላዋ እዩ ዝሕበር ዘሎ። ሪያል ማድሪድ ዋጋ ኢስኮ 18 ሚልዮን ፓውንድ ምዃኑ ሓቢራ። እቲ ስጳኛዊ ተጻዋታይ ኣብ መወዳእታ ናይዚ ወቕቲ ጸወታ ናብ ሰቪያ ከም ዘምርሕ እዩ ዝግለጽ ዘሎ። ኢንተር ሚላን ንዴንማርካዊ ኣከፋፋሊኣ ክሪስቲያን ኤሪክሰን ምስ ተጻዋታይ ፒኤስጂ ሊዮናርዶ ፐርደስ ንኽትለዋወጦ ድልውቲ ምህላዋ ተሓቢሩ። ኣሰልጣኒ ኢንተር ኣንቶኒዮ ኮንተ እቲ ወዲ 28 ዓመት ኣከፋፋሊ ዝመጽእ ወርሒ ናብ ፒኤስጂ ንኸምርሕ ዘኽእሎ ባይታ ንምጥጣሕ ምስ ላዕለዎት ሓለፍቲ ቦርድ እታ ክለብ ይዘራረብ ከም ዘሎ ጋዜጣታት እታ ሃገር ኣመልኪተን። ፖርቱጋላዊ ኣሰልጣኒ ሆዜ ሞሪኖ ንምኩር ተኸላኻላይ ሪያል ማድሪድ ሴርጂዮ ራሞስ ናብ ቶተንሃም ከምጽኦ ይደሊ ምህላዉ ተሓቢሩ። ሞሪኖ ምስቲ ወዲ 34 ዓመት ስጳኛዊ ተኸላኻላይ ኣብ ማድሪድ ን3 ዓመት ብሓንሳብ ሰሪሑ ብምንባሩ ንብቕዓቱ ብቐረባ ከም ዝፈልጦ ዘመልከተ ዴይሊ ሜይል፣ ምስ ማድሪድ ዘለዎ ውዕል ዝመጽእ ክረምቲ ምስ ኣብቅዐ ናብ ቶተንሃም ዘምርሓሉ መገዲ ከጣጥሕ ወሲኑ ምህላዉ ሓቢራ። ኣጥቃዓይ ኣትለቲኮ ማድሪድ ዲየጎ ኮስታ ናብተን ኣብ ላሊጋ ቀንዲ መቐናቕንቲ ጋንትኡ ዝኾና ባርሴሎናን ሪያል ማድሪድን እንተ ደኣ ክኸይድ ወሲኑ፣ ክሳዕ 23 ሚልዮን ፓውንድ ዝበጽሕ መቕጻዕቲ ብጋንትኡ ክብየነሉ ከም ዝኽእል ጋዜጣታት ስጳኛ ሓቢረን። ኮስታ ብዘይካዚ ሻምፒዮን ናብ ዝኾነት ጋንታ ክኸይድ እንተ ደኣ መሪጹ፣ ንጋንትኡ 4.5 ሚልዮን ፓውንድ፣ ናብ ዝኾነት ጋንታ ክኸይድ እንተ ደኣ ወሲኑ ድማ 2.9 ሚልዮን ፓውንድ ክኸፍላ ክግደድ ምዃኑ እተን ጋዜጣታት ወሲኸን ኣመልኪተን። ክቡራት ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ኣዚና ኢና ነመስግን። ሰላም።